መጽሓፍ ምሳሌ ምዕራፍ 28 ካብ ፍቕዲ 1 ክሳብ ፍቕዲ 28። ረሲኣን ዚሰጎም ዘይብሎም ይሃድሙ፣ ጻድቃን ግና ከም ሽደን ኣንበሳ ይተብዑ። ብሰሪ ኣበሳ ሃገርሲ ሓለቓታታ ይበዝሑ፣ ብሳላ ኣስተውዓልን ጥበበኛን ሰብ ግና ህልዋታ ይነውሕ። ንመስኪን ዜጨንቕ ድኻስ ከምቲ ደምሲሱ እንጌራ ዚኸልእ ዝናም እዩ። መፍረስቲ ሕጊ ንረሲኣን ይንእድዎም፣ ሓለውቲ ሕጊ ግና ይዋግእዎም። እኩያት ሰባትሲ ቅንዕና ኣየስተውዕሉን፣ እቶም ንእግዚኣብሄር ዚደልይዎ ግና ኵሉ የስተውዕሉ። ካብቲ ብጠዋይ መገዲ ዚኸይድ ሃብታምሲ፣ ብንጽህና ዚመላለስ ድኻ ይሓይሽ። ንሕጊ ዚሕልዎስ ኣስተውዓሊ ውሉድ እዩ፣ ምስ ሓሻሻት ዚመሓዞ ግና ነቦኡ የሕፍሮ። እቲ ብዘይግባእ ረብሓን ሓረጣን ገንዘቡ ዜብዝሕ፣ ነቲ ንመሳኺን ዚርሕርሓሎም ይእክበሉ። እቲ ሕጊ ኸይሰምዕ ኢሉ እዝኑ ዚመልስ፣ ጸሎቱ እኳ ፍንፉን እዩ። እቲ ንቕኑዓት ኣጋግዩ ናብ እኩይ መገዲ ዜእትዎም፣ ባዕሉ ኣብ ጕድጓዱ ይወድቕ፣ እቶም ፍጹማት ግና ሰናይ ኪወርሱ እዮም። ሃብታም ሰብ ጥበበኛ ዝኾነ ይመስሎ፣ ግናኸ ኣእምሮ ዘለዎ ድኻ ይዕዘቦ። ጻድቃን እንተ ተዓወቱ ዓብዪ ኽብሪ ይኸውን፣ ረሲኣን ልዕል እንተ በሉ ግና ሰብ ይሕባእ። ገበኑ ዚኽውል ኣይሰልጦን፣ እቲ ዚናዘዘሉ እሞ ዚሓድጎ ግና ምሕረት ይረክብ። ኵሉ ግዜ ዚፈርህ ሰብ ብፁዕ እዩ፣ ልቡ ዜትርር ግና ኣብ መከራ ይወድቕ። ኣብ ድኻ ህዝቢ ዚገዝእ ረሲእ ከም ዝጓዝም ኣንበሳን ከም ጥሙይ ድብን እዩ። ኣእምሮ ዘይብሉ መስፍን ብዙሕ ይገፍዕ፣ ንፍገት ዚጸልእ ግና መዓልታቱ የንውሕ። ደም ነፍሲ ዝኸበዶ ሰብ ክሳዕ መቓብር ይሃድም፣ ሓደ እኳ ኣይዕገቶ። ብዘይ መንቅብ ዚመላለስ ይድሕን፣ ብጠዋይ መገዲ ዚኸይድ ግና ብእኡ ይወድቕ። ግራቱ ዚከናኸን እንጌራ ይጸግብ፣ ደድሕሪ ምናምን ዚስዕብ ግና ሽጋር ይጸግብ። እሙን ሰብ ኣዝዩ ይባረኽ፣ እቲ ክህብትም ኢሉ ዚህወኽ ግና ከይተቐጽዔ ኣይተርፍን። ኣድልዎ ሰናይ ኣይኮነን፣ ሰብ ምእንቲ ቁራስ እንጌራ ይብድል። ክፉእ ዝዓይኑ ሰብ ክህብትም ይቕልጥፍ፣ ሽጋር ከም ዚወርዶ ኸኣ ኣይፈልጥን። ካብቲ ብልዙብ ልሳን ዜቀባጥርሲ፣ እቲ ንሰብ ዚግስጾ ደሓር ዝበለጸ ሞገስ ይረክብ። እቲ ኻብ ኣቦኡን ኣዲኡን ዚሰርቕ እሞ ሓጢኣት ኣይኮነን ዚብል፣ ንሱ መሓዛ መጣፍኢ እዩ። ረብሓ ዚሃርፍ ሰብ ባእሲ የልዕል፣ ብእግዚኣብሄር ዚእመን ግና ይጸግብ። ብልቡ ዚእመን ዓሻ እዩ፣ ብጥበብ ዚመላለስ ግና የምልጥ። ንድኻ ዚህብ ገለ ኣይጐድሎን፣ ነቲ ኣዒንቱ ዚዕምቶ ግና ብዙሕ መርገም ይወርዶ። ረሲኣን ልዕል እንተ በሉ ሰብ ይሕባእ፣ እንተ ጠፍኡ ግና ጻድቃን ይዕምሩ።